ኣብ ዝርዝራቱ፣ ብምኽንያት ቅዱስ ዮሃንስ ብምትሕብባር ምምሕዳር ዞባ ደቡብ፣ ሚኒስትሪ ዜና ንኡስ ዞባ ሰንዓፈን ዝተወደበ ህዝባዊ ባህላዊ መደብ ሎሚ 11 መስከረም ኣብ ከተማ ሰንዓፈ ቀሪቡ። ኣብቲ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስን ሓለቓ ስታፍ እዚ ማእከላይ ግንባር ብሪጋዴር ጀነራል ስምኦን ዑቕቡን ዝርከብዎም ሰበ ስልጣን መንግስቲ፣ መራሕቲ ሃይማኖት፣ ዓበይቲ ዓድን ወከልቲ ህዝቢ ንኡስ ዞባ ሰንዓፈን ዝተረኽቡሉ መደብ፣ ኣመሓዳሪ ንኡስ ዞባ ሰንዓፈ ኣቶ ህዝቅያስ ውህበት ኣብ ዘስምዖ ቃል፣ ህዝቢ ኤርትራ ኣብ ዝሓለፈ ቅንያቱን ድርብ በዓላት ዒድ ኣል ኣድሓን ዝኽሪ መበል 56 ዓመት ምጅማር ብረታዊ ቃልስን ብምዕሩብ ኣገባብ ምጽንባሉ ጠቒሱ፣ እዚ ምስ በዓል ቅዱስ ዮሃንስ ተደሚሩ ንናይ ምንብባር ባህልን ክብርታትን ህዝቢ ኤርትራ ዘጉልሕ ምዃኑ ብምሕባር ዮሃኑ ገሊጹ። እቲ ንልዕሊ 3 ሰዓታት ዝቐጸለ መደብ፣ ጉጅለ ባህሊ ዋልታ ናይ ሚኒስትሪ ምክልኻል ከምኡውን ያታዊ ጉጅለ ባህሊ ዞባ ደቡብ ኣብ ዘቕረቦ ትሕዝቶ ደሚቑ ነይሩ። ኣብ ሃገርና መሃይምነት ምጥፋእ ካብ ቀዳምነታት መደባት ምርግጋጽ ማሕበራዊ ፍትሒ እዩ። ኣብ ልዕሊ እቲ ስሩዕ ኣካዳሚያዊ ትምህርቲ ገዚፍ ባጀት ዝስለዓሉ ዘሎ መደብ ትምህርቲ ንዓበይቲ ድማ ናይዚ መርኣያ እዩ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ካብ 1994 ክሳብ 2017 ልዕሊ 1 ሚልዮን ዜጋታት መሃይምነት ንምጥፋእ ከም ዝተመዝገቡ፣ እቶም 800,000 ማለት 80 ሚእታዊት ካብኣቶም ድማ ብግቡእ ትምህርቶም ከም ዝተኸታተሉ ሚኒስትሪ ትምህርቲ ሓቢሩ። ኣብ ሚኒስትሪ ትምህርቲ ሓላፊ ጨንፈር ውጥንን ምምዕባልን ካሪክለም ትምህርትን ዓበይቲ ኣቶ ትካቦ ኣይሙት፣ ብምኽንያት 8 መስከረም ኣህጉራዊ መዓልቲ ምጥፋእ መሃይምነት ንዝወጸ መግለጺ ምርኩስ ብምግባር ንኤሪና ኣብ ዝሃቦ መብርሂ፣ እዚ ንሓያል ድሌት ህዝብና ኣብ ትምህርቲ ዘነጽር ምዃኑ ገሊጹ። ኣብ እዋን ናጽነት 80 ሚእታዊት ኣንቢብን ጽሒፉን ኣይኽእል ዝብል ዝነበረ፣ ኣብዚ ድሕሪ 15 ዓመት ግን ሪቨርስ ክንቅይሮ ኢልና ተበጊስና። ኣብ መንጎ ደቂ ኣንስትዮን ደቂ ተባዕትዮን ዘሎ ዝነበረ ጋግ ከኣ ገፊሕ ስለ ዘሎ፣ ብዝከኣል መጠን ኣዚና ከነጽብቦ፣ ኣብ መወዳእታ ከኣ ኢንሲግኒፊካንት ማለት ንኡስ ከም ዝኾነ እቲ ፍልልያት ክንገብሮ እዩ ነይሩ። ካልእ ኣብ መንጎ ከተማን ገጠርን ዝብል እውን ነይሩ። ክልተ እንተወሲድና፣ ኣብ መንጎ ክልቲኡ ጾታ ዘሎ ጋግን ኣብ ሃገርና ዘሎ ልዑል ምጣነ መሃይምነት ከነውርዶ ስለ ዝበልና፣ ምስ ኩለን መሻርኽቲ ከኣ ዓመት ዓመት እዚ ንግምግሞ ስለ ዝነበርና፣ ክንደይ ኣለና ሕጂ፣ ኣበየናይ ዞባ ጽቡቕ ከድና፣ ኣበየናይ ምምሕዳር ከባቢ፣ ስለምንታይ? ሕጂ ኣብ ገሊኡ ምምሕዳር ከባቢ ጽቡቕ ተሳታፍነት ዘለዎ፣ ኢድን ጓንትን ኮይኖም ምስ ኣካላት ሚኒስትሪ ትምህርቲ ኣብ ዝሰርሕሉ ሳክሰስፉል፣ ዕዉት ማለት። ኣብ ገለ ግን ብዝተፈላለዩ ምኽንያታት፣ ኣብ ገሊኡ እውን ቁጠባዊ ኩነታት ጽልዋ ኣለዎ። ኣብ ገሊኡ እውን እዚ መብዛሕትአን ደቂ ኣንስትዮ ስለ ዝኾና፣ እዚ ዝነበረ ናይ ኲናት ኩነታት ናይ እውን ጽልዋ ነይርዎ ማለት እዩ። እዞም ኩሎም ረቋሒታት እንዳሃለዉ ኣብ ከምዚ ዝኣመሰለ ውጽኢትን ብዝተወደበ፣ ብስሩዕ ዝኾነ መገዲ ክነካይዶ ምኽኣልና እውን ሓይሊ ኣለና። ነዚ ሓይሊ እዚ ከኣ ክንጥቀመሉ ክንክእል ኣለና እንዳበልና ስለ ዝተሰርሐ እዩ። ኣቶ ትካቦ ኣይሙት ኣብ መወዳእታ፣ ነዚ ተረኺቡ ዘሎ ዓወት ንምዕቃብን በዚ ውጽኢት ንዝረብሑ ዜጋታት ናይ ዝለዓለ ዕድላት ትምህርቲ ባይታ ንምጥጣሕን፣ ምሸታዊ ትምህርቲ ከምኡ እውን ሓጸርቲ ሞያዊ ስልጠናታትን ብስፍሓት ንምትእትታው ብኣተኩሮ ክስራሕ ምዃኑ ሓቢሩ። መሃይምነት እንድሕሪ ጥፊኡ ሓደ ዜጋ ኪኖ መሃይምነት ትቕርበሉ። ገሊኡ ምስ ስራሕ ዝተኣሳሰር ክኸውን ይኽእል እዩ። ገሊኡ ግን ዩኒቨርሲቲ ክኣቱ እየ፣ ኮሌጅ ክኣቱ እየ ኢሉ ዲተርማይንድ ክኸውን ይኽእል እዩ። ኢን ተርምስ ኦፍ ዕድመ፣ ገሊኡ እውን ብባህጊ። ስለዚ ነዚ ክትቅርበሉ ስለ ዘለካ፣ እቲ ምሸታዊ ኣተኩሮና ሕጂ ኣብ ዝሓለፈ ዓመታት ክሳብ ሕጂ ኣብቲ መደብ ምጥፋእ መሃይምነት መሰረት ስለ ዝኾነ ኣተኩሮ ናብኡ ነይሩና። ሕጂ ግን ነቲ ዝተረፈና ኣብ ምጥፋእ መሃይምነት እንዳቐረብና እንዳጸፈፍና ኣብቲ ምሸታዊ ትምህርቲ ኣብቲ ቮኬሽናል ምስ ሞያዊ ሕጂ ተጀሚሩ ኣሎ። ነቲ መደብ ዝከታተልን ዘወሃህድን ካብ ደረጃ ሃገር ክሳብ ንኡስ ዞባ ዝዝርጋሕ ዓቕሚ ሰብ ተመዲቡ ከከም ከባቢኡ ይነጥፍ ምህላው ዝሓበረ ኣቶ ትካቦ፣ ዛጊት ዝተረጋገጸ ገስጋስ ምዕቃብን ምሕያልን ዕድል ከይረኸበ ኣብ ዝጸንሐ ከባቢታት ብምትኳር ዝያዳ ምስራሕ፣ ከምኡውን ደግሲ መሃይምነት ንምውጋድ ንዝጸንሐ ኮማዊ ኣብያተ ንባብ ምሕያልን ሓደሽቲ ምኽፋትን ካብ ናይ መጻኢ መደባት ከም ዝኾነ ኣብሪሁ። ኣህጉራዊ መዓልቲ ምጥፋእ መሃይምነት ብደረጃ ኣህጉር ንመበል 52 ብደረጃ ሃገር ድማ ንመበል 16 ግዜ እያ ተዘኪራ። ኣብ ዞባ ማእከል ኣብ ዝሓለፈ ሸሞንተ ኣዋርሕ ኣብ 213 ሄክታር ልዕሊ 1 ሚልዮን ፈልስታት ኣግራብ ከም እተተኽለ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ኣብርሃም ተኽለ ሓቢሩ። እቲ ፈልስታት ኣብ ትሽዓተ ነቑጣታት መደበራት ፈልሲ ዝተዳለወ ናይ ፍረን ግርማን ኣግራብ ምዃኑ ዝጠቐሰ ኣቶ ኣብርሃም፣ ንኣብያተ ትምህርቲ፣ መንግስታውያንን ብሕታውያንን ትካላት፣ ኣብያተ ጸሎትን ውልቀ ነበርትን ከምኡውን ንሓይልታት ምክልኻል ከም እተዋህበ ገሊጹ። እቲ ዝተተኽለ ፈልስታት ውጽኢቱ ኣተባባዒ ኮይኑ ስለ እተረኽበ፣ ንዝበለጸ ውጽኢት ን70 ኣባላት ክፍሊ ሕርሻን መሬትን ዞባ ማእከል ዓቕሞም ዘዐርዩሉ ሓጺር ሞያዊ ስልጠናታት ከም እተዋህበ ሓቢሩ። ኣብ መወዳእታ ድማ፣ ዝትከል ኣግራብ እቲ ዝድለ ውጽኢት ንኽርከቦ ዝያዳ ምክትታልን ክንክንን ክግበረሉ ኣዘኻኺሩ። ኩባንያ መጓዓዝያ ሓራት ኣብ ዝተፈላለያ ኩርናዓት ሃገርና ናይ መጓዓዝያ ጸገም ንምቅላል ሓያል ጻዕሪ የካይድ ኣሎ። መስመር ዓዲ ቀይሕ ኣስመራ ድማ ሓደ ካብኡ እዩ። ይኹን እምበር ተገልገልቲ ናይዚ መስመር እቲ ኩባንያ ዝምድበን ኣውቶቡሳት ስለ ዝወሓዶም ተወሰኽቲ ክምደባሎም ይሓቱ ኣለዉ። ወኪል ኤረና እስማዒል መሓመድ ሽፋን ዘዳለዎ ጸብጻብ ሻም ተወልደ። መስመር ዓዲ ቀይሕ ኣስመራ ዘሎ ጸገም መጓዓዝያ ንምፍታሕ ኩባንያ መጓዓዝያ ሓራት ተወሰኽቲ ኣውቶቡሳት ክምድበሎም ነበርቲ ናይቲ ከባብን ተጠቀምቲ ናይቲ መስመርን ሓቲቶም። እቶም ወሃብቲ ርእይቶ፣ ኩባንያ ሓራት ብርትዓዊ ዋጋ ዝህቦ ኣገልግሎት ፍታሕ ኣምጺኡ እኳ እንተኾነ፣ ብሰንኪ ዋሕዲ ኣውቶቡሳት ግን ኣብ መዓርፎ ኣውቶቡሳት ንነዊሕ ሰዓታት ይጽበዩን ግዳይ ዘይርትዓዊ ክፍሊት ናይ ውልቂ ኣውቶቡሳት ይኾኑን ከም ዘለዉ ሓቢሮም። ካብ ቀጠና ድዩ ዋላ ካብ ኣውቶቡሳት ንሕና ንፈልጦ ነገር የብልናን። ንሕና ግን ኣብዚኣ ኩሉ ሰብ ተገቲሩ ኣብዚኣ ሳልሳይ ሰለስተ መዓልቲ ገይሩ ከም ዘሎ ጥራይ ዝርኢ እያ። እቲ ጸገም ኣበይ እዩ? ማሕደራ ናይ ቀጠና ድዩ ወላ እቲ ዋና ማኪና ሲ ኣይመሓደርን እዩ፣ ትእዛዝ ኣይኽብርን እዩ? እንታይ ከም ምዃኑ ምርዳእ ብዩኒ። ክልተ ለይቲ ብኣስመራ ከይሓደርካ ወይ ክልተ መዓልቲ ኣብ ዓዲ ቀይሕ ከይሓደርካ ሲ ኣይትጓዓዝን ኢኻ። ናይ ሓራት ኣውቶቡሳት ካብ ዓዲ ቀይሕ ናብ ኣስመራ ወይ ብኣንጻሩ 30 ናቕፋ ከኽፍላ እንከለዋ፣ ናይ ውልቂ ኣውቶቡሳት ግን ልዕሊ 100 ናቕፋ ከም ዝሓታ ዝሓበሩ እቶም ወሃብቲ ርእይቶ፣ ኩባንያ መጓዓዝያ ሓራት ተወሰኽቲ ኣውቶቡሳት ክምድበሎም ተማሕጺኖም። እቲ ናይ መጓዓዝያ ነገርሲ ቀጻሊ ክኾን ኣለዎ እምበር፣ ሓደ መዓልቲ ጽቡቕ ይልሄካ፣ ሓደ መዓልቲ፣ ሰለስተ መዓልቲ ከኣ ኣብዚ ትቕመጥ። ስለዚ እተን ኣውቶቡሳት ናይ ሓራትሲ ብቐጻሊ ዓዲ ቀይሕ ዝሓድራ ፍሉጣት፣ ኣስመራ ዝሓድራ ፍሉጣት፣ እቲ ህዝቢ ጠጠው ክብል ከም ዘይብሉ ክኸውን ይደሊ ኣነ። ሓላፊ ምውፋር ኩባንያ መጓዓዝያ ሓራት ኣብ ንኡስ ዞባ ዓዲ ቀይሕ ኣቶ ግርማይ ዓንደሚካኤል ንኤሪና ኣብ ዝሃቦ ሓበሬታ፣ እቲ ኩባንያ መዓልታዊ ካብ 300 ክሳብ 400 ሰባት ናብ ኣስመራ ከም ዘሳፍር፣ ሓሓሊፉ ግን ጠለብ ተጓዓዝቲ ልዕሊ ዝምደባሎም ኣውቶቡሳት ስለ ዝኸውን እቲ ጸገም ከም ዝኽሰት ጠቒሱ፣ ኣብ መስርሕ ጽገና ዘሎ ጽርግያ ኣስመራ ዓዲ ቀይሕ ምስ ተዛዘመ፣ እቲ ናይ ኣውቶቡሳት ዋሕዲ ክፍታሕ ትጽቢት ከም ዝግበር ኣሚቱ። ብዛዕባ እቲ ዋጋ ዘዛርብ ኣይኮነን። ኩሉ ናይ ኩባንያ መጓዓዝያ ሓራት መንግስቲ ዝኣወጆ ዝተሓተ ዋጋ ስለ ዝኾነ ቀጻሊ እተን መካይን ከምዚ ኣሎ። ሕጂ ከምዚ ክንብሎ ዝጸናሕና ሪጋታት ቀጻሊ ኣሎ። ሪጋ የለን ማለት ኣይኮነን፣ ቀጻሊ ሪጋ ኣሎ። ቀጻሊ ግን ሳልስቲ ዝገብር ክልተ መዓልቲ ዝውዕል ኣሎ ኢልካ ክትዛረብ ኣይትኽእልን ኢኻ። እዚ እውን ብዙሕ ንቕበሎ ኣይኮነን። እዚ ጽርግያ ካብ መንግስቲ ጀሚርዎ ኣሎ። ካብ ኣስመራ ጀሚሩ እንዳመሓየሾ ከይዱ ዓዲ ቀይሕ ክበጽሕ ከባቢ እንድሕሽ በጺሑ ኣሎ። ካብ ዝተበጊሱ ከኣ ትካል ኩባንያ መጓዓዝያ ሓራት እተን ኣብዚ መስመር እዚ ዘይመጻ ዝነበራ ማኪና ምስዚ ምጽጋን ኣብ ፈተነ በጺሐን ይመጻ ኣለዋ እውን። ከምዚ ዝረኣናዮ እውን ኣብ ስእሊ ቀሪቡ ኣሎ። ትማሊ ብዕለት 4 ሓንቲ መጺኣ፣ ሎሚ ካልኣይቲ ሓንቲ መጺኣ ንፈተና ተባሂለን እየን። ከይዱ እቲ ጽርግያ ኣብ መፈጸምትኡ ስለ ዝበጽሐ ሕጂ እዘን መካይን እዚአን ክኣትዋ እየን። ካብቲ ዋሕዲ ዝነበሮ እውን ዝዓበየ ተስፋን ቆላሕታን ጌርናለን ኣለና። ብዓቢኡ ከኣ ትካል ቆላሕትኡ ስለ ዝገበረ ማለት እዩ። ሕጂ እቲ ዋሕዲ ናይ መካይን ዝነበረ ኣብዚ እዋን እዚ ክመሓየሽ ይኽእል እዩ ዝብል ዓቢ ተስፋን ብዓቢ ሃንቀውታን ንጽበዮ ኣለና። ትካል ከኣ ብዝለዓለ ይሰርሓሉ ኣሎ ማለት እዩ። ኣቶ ግርማይ ኣብ መወዳእታ ኩባንያ መጓዓዝያ ሓራት ኣብ ንኡስ ዞባ ዓዲ ቀይሕ ብዘይካ ናብ ኣስመራ፣ ኣብ መስመራት ደምሒና፣ ኡምለ፣ ሓላይ፣ ዲጋ በርሂነት፣ ማይ ሰራው፣ ኳዓቲትን ሳፊራን ኣገልግሎት ዝህባ ኣውቶቡሳት ከም ዘለውኦ ብምሕባር፣ ንጽፉፍን ውሑስን ኣገልግሎት ህዝቢ ምስ ምምሕዳራቱ እናተሓባበረ ጽርግያ ክጽግንን ክከናኸንን ተላብዩ። ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣልሸባብ ብ11 መስከረም ኣብ ከባቢ ዶብ ኬንያ ኣብ እትርከብ ከተማ በለድ ሃዋ ተደኪኑ ኣብ ዝርከብ ወታደራዊ መዓስከር ሰራዊት መንግስቲ ሶማል መጥቃዕቲ ብምኽፋት ሓያሎ ከም ዝቐተለ ማዕከናት ዜና ኣቃሊሐን። እቲ መጥቃዕቲ ኣብ መኪና ዝተጻወደ ቦምባ ብምፍንጃር ብዝተኻየደ ነፍሰ ቅትለታዊ መጥቃዕቲ ከም ዝተጀመረ ዝሓበሩ ኣዘዝቲ ሰራዊት መንግስቲ ሶማል ብውሕዱ 10 ኣባላት ከም እተቐትሉ ሓቢሮም። ድሕሪ እቲ መጥቃዕቲ ምልውዋጥ ተኹሲ ከም ዝቐጸለ ዝሓበሩ እቶም ኣዘዝቲ መልሰ መጥቃዕቲ ከም ዘካየዱን ብውሕዱ ሸውዓተ ኣባላት ኣልሸባብ ከም ዝቐተሉን ገሊጾም። ሮይተርስ ኣብ ዘርግሖ ዜና ግን ኣልሸባብ ነቲ ወተሃደራዊ መዓስከርን መደበር ፖሊስን ከም እተቖጻጸረን ከቢድ ምልውዋጥ ተኹሲ ንሰዓታት ከም ዝቐጸለን ኣፍሊጡ። እዚ መጥቃዕቲ እዚ ከም እተኻየደ ዝግለጽ ዘሎ ኣልሸባብ ብ10 መስከረም ኣብ ከተማ በለድ ወይን ብዘካየዶ ነፍሰ ቅትለታዊ መጥቃዕቲ ቦምብ ብውሕዱ ሸውዓተ ሰባት ከም እተቐትሉን ልዕሊ 10 ከም ዝቖሰሉን ማዕከናት ዜና ኣብ ዘቃልሓሉ እዋን እዩ። እቲ ኣስታት 304 ኪሎ ሜተር ንሸነኽ ሰሜን ካብ ከተማ ሞቓዲሾ ዝተኻየደ መጥቃዕቲ ኣብ ከባቢ ቤት ጽሕፈት ኣመሓዳሪ ዞባ ሒራን ከም እተኻየደ ዝጠቐሱ ሰብ መዚ ጸጥታ ሶማል ኣብቲ እዋን ኣብቲ ኣብ ቤት ጽሕፈት ኣኼባ ኣመሓደርቲ ከባቢ ይካየድ ከም ዝነበረን ዓበይቲ ዓድን መራሕቲ ቀቢላን ካብቶም ግዳያት ምዃኖምን ገሊጾም። ኣልሸባብ ኣብ ዘውጽኦ መግለጺ ምሉእ ሓላፍነት ናይቲ መጥቃዕቲ ብምስካም ንሰራሕተኛታት ናይቲ ምምሕዳር ዞባ ዒላማ ዝገበረ ምንባሩ ኣፍሊጡ ኣሎ። ሰሜን ኮርያ ብድፍኢት ኣሜሪካ ተወሳኺ እገዳታት ኣብ ልዕሊኣ ምስ ዝጸንዕ ኣንጻር ኣሜሪካ ተሪር ዝበለቶ ግብረ መልሲ ክትወስድ ምዃና ብ11 መስከረም ኣብ ዘውጸቶ መግለጺ ኣጠንቂቓ። ሰሜን ኮርያ ነዚ መጠንቀቕታ ዝሃበት ባይቶ ጸጥታ ነቲ ተወሳኺ ናይ ነዳዲ እገዳ ኣብ ልዕሊ ሰሜን ኮርያ ከጽንዕ ዝብል ብኣሜሪካ ኣብ ዝቐረበ ሕቶ ድምጺ ክህብ ከም ዝጋባእ ኣብ ዝገልጸሉ ግዜ እዩ። ኣሜሪካ ነቲ ኣቐዲማ ኣቕሪባቶ ዝነበረት እማመ እገዳ ካብ ቻይናን ሩስያን ተቐባልነት ክረክብ ብዝብል ዕላማ ከም ዘፋኾሰቶ እዩ ዝግለጽ ዘሎ። ቻይናን ሩስያን ኣብ ልዕሊ ሰሜን ኮርያ ተወሳኺ እገዳን ተጽዕኖን ክብየን ክድግፋ ዘሎ ተኽእሎ ትሑት ምዃኑ እዩ ክግለጽ ጸኒሑ። ፕሬዚደንት ሩስያ ቭላድሚር ፑቲን ዝሓለፈ ሰሙን ኣብ ዝሃቦ መግለጺ ኣብ ልዕሊ ሰሜን ኮርያ ተወሳኺ እገዳ እትዋት ነዳዲ ምንባር ከቢድ ሰብኣዊ ቅልውላው ኣብ ልዕሊ ህዝቢ ከስዕብ ከም ዝኽእል ምግላጹ ይዝከር። ቻይናን ሩስያን ተወሳኺ እገዳን ተጽዕኖን ንመንግስቲ ሰሜን ኮርያ ካብቲ ዘካይዶ ዘሎ ምምዕባል ኒውክለሳዊ ኣጽዋር ደው ከብሎ ኢልካ ምሕሳብ የዋህነት ምዃኑ ብምግላጽ ዲፕሎማስያዊ መዳይ ክናደየን ክጽውዓ ጸኒሐን። ገለ ሃገራት ምዕራብ ብወገነን ምስ ሰሜን ኮርያ ናብ ወተሃደራዊ ረጽሚ ዘምርሕ ስጉምትታት ከም ዘይቅበልዎ ብምግላጽ ነቲ ጉዳይ ንምፍታሕ ዲፕሎማስያዊ ኣማራጺ ክናደ ይጽውዓ ምህላወን ይግለጽ። ኣብ ልዕሊ ደሴታውያን ሃገራትን ግዝኣታትን ዞባ ካሪብያን ከቢድ ዕንወት ዘውረደ ህቦብላዊ ማዕበል ኢርማ ኣስታት 210 ኪሎ ሜትር ኣብ ሰዓት ብዝሕንበብ ንፋስ ተሰንዩ ብ10 መስከረም ኣማስዩ ኣብ ወሰናስን ክፍለ ሃገር ፍሎሪዳ ኣሜሪካ ኣብ ዝበጽሓሉ ንዋታውን ከባብያውን ዕንወት ከም ዘውረደ ተገሊጹ። እቲ ኣስታት 640 ኪሎ ሜትር ኣብ ዝስፍሓቱ ከባቢ ኣጥቂዑ ዘሎ ህቦብላዊ ማዕበል ዓንድታት ኤሌክትሪክን ዓበይቲ ናይ ህንጻ ክሬናትን ከም ዘውደቐ ዝሕብሩ ሰበስልጣን ሲቪላዊ ድሕነት ኣስታት 3 ሚልዮን መንበሪ ኣባይቲ ብዘይ ሓይሊ ኤሌክትሪክ ተሪፉ ከም ዘሎ ሓቢሮም። እቲ ህቦብላዊ ማዕበል ኣብዚ እዋን እዚ ሓይሉ ነክዩ ከም ዘሎ ዝገለጹ እቶም ሰበስልጣን ሓደጋታት ዕልቕልቕ ፈጢሩ ስለ ዘሎ ዜጋታት ጥንቃቐ ከዘውትሩ ጸዊዖም። በቲ ህቦብላዊ ማዕበል ልዕሊ 7 ሚልዮን ነበርቲ ብኣሉታ ተጸልዮም ከም ዘለዉ እዮም ጸብጻባት ዝሕብሩ። ህቦብላዊ ማዕበል ኢርማ ኣብ ወሰናስን ፍሎሪዳ ቅድሚ ምብጽሑ ኣብ ወሰናስን ኪዩባ እውን ዕንወት ከም ዘውረደ ዝሕብሩ ጸብጻባት ኣብ ከተማ ሃቫና ሓደጋታት ዕልቕልቕ ከም ዘስዓበ ይገልጹ። ብ11 መስከረም ኣብ ወደባዊት ከተማ ሌጎርን ኢጣልያ ንሰዓታት ዝወቕዐ ብርቱዕ ዝናብ ዘስዓቦ ሓደጋ ዕልቕልቕ ሰብኣዊ፣ ንዋታውን ኣከባብያውን ዕንወት ኣውሪዱ። በቲ ሓያል ምንባሩ ዝተገልጸ ዝናብን ንሱ ዘስዓቦ ዕልቕልቕን ሽዱሽተ ሰባት ክሞቱ እንከለዉ፣ ትሕተ ቅርጺ መጓዓዝያን ሓይሊ ኤሌክትሪክን ከም ዝዓነወ ተገሊጹ። እታ ኣብ ዞባ ቶስካና እትርከብ ከተማ ብማይ ዘቕቢባ ከም ዘላ ዝሓበሩ ጸብጻባት፣ ኣብ ልዕሊ መካይንን ኣባይትን እውን ዕንወት ከም ዝወረደ ኣረዲኦም። ካብቲ ብርቱዕ ዝናብ ዝወረደ ወሓይዝ ንጎደናታት ናይታ ንዝሓለፈ ሰለስተ ኣዋርሕ ብጽምኢ ማይ ክትሳቐ ዝጸንሐት ከተማ ሮማ እውን ከም ዘዕለቕለቐ እዩ ተሓቢሩ። ኣብ ዝመጽእ መዓልታት እቲ ብርቱዕ ዝናብ ናብታ ከተማ ገጹ ከምርሕ ከም ዝኽእል ዝኣመቱ ኣሃዱታት ምክትታል ሜትሮሎጂ ኢጣልያ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም ኣለዉ። ዜናዊ መሰናዶ ኣብዚ ተዛዚሙ ኣሎ። ደጊምና ርሑስ በዓል ቅዱስ ዮሃንስ ንኹልኹም ምእመናን ንምነ። ብሩኽ ምሸት።